ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ዞባ ማእኸል ብቴክኖሎጂ ኮምፒተር ዝሰልጠኑ ተመሪቖም ምምሕዳር ዞባ ማእኸል ን3 ወርሒ ብቴክኖሎጂን ኮምፒተርን መረባትን ብኽሊ ሓሳብን ተግባራትን ዘሰልጠኖም 39 ኣባላቱ ከም ዘመረቐ ገሊጹ ኣሎ። እቲ ስልጠና ብውህደት ክፍሊ ምምሕዳርን ፋይናንስን ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታ ከምኡውን ኣሃዱ ምዕባል ዓቕሚ ሰብ ዝተወደበ እዩ ነይሩ። ፍልጠትን ዓቕምን ኣብነትን መዳይ ቴክኖሎጂ ብምባል ኣብ ጽሕፈት ስልጥነት ዝወሃቡ ኣገልግሎት ከዓቢ ኣስተዋፅኦ ከም ዘለዎ ዝጠቐሰ ዋና ዳይሬክተር ክፍሊ ስታቲስቲክን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለት ስልጠና ፈተናታት ዘጠቃለለ ከም ዝነበረ ድማ አብሪሁ። ሓላፊ ኣሃዱ ምዕባል ዓቕሚ ሰብ ኣቶ በረከት ታደሰ ብግድኡ ሰልጠንቲ ኣብ ዕለታዊ ስርሖም ዘገልግልሉ ኮምፒተራትን መረባትን ብምጥቃሞም ክጽግኑን ከስተኻኽሉን ዝኽእሉ ምስ በዓል ሞያ ብቋንቋ ክረዳድኡ ዘኽእሎም ትምህርቲ ከም ዝቐሰሙ ብምሕባር ግቡእ ክጥቀሙሉ ድማ ተላብዩ። መወዳእታን ተመረቕቲ ወረቐት ምስክርን ንኣሰልጠንቲ ድማ ናይ ምስገና ወረቐት ተዓዲሉ። ዝሓለፈ 2 ወርሒ ኣሜሪካ ባሕሪ ካረብያን ነፈርቲ ውግእን መራኺ ውግእን ፍሉያት ኣባላት ሓይሊ ባሕሪ ድሮናትን ንስልያ ዘገልግላ ነፈርቲ ድማ ዋፊራ ትርከብ። ኣሜሪካ ብዞባ ክንዲ ዝኣክል ዓቕሚ ሰራዊት ክተዋፍር ኣብ ዝሓለፉ 10 ዓመታት ዝንፈለማ እዋን እዩ። እተን ነዊሕ ተጓዒዘን ከጥቅዓ ዝኽእላ ቢ52 ዝተባህለ ነፈርቲ ውግእ ከይተረፋ ገማግም ቬንዙዌላ ናይ ልምምድ ደብዳብ ኣካይደን። ወጥሪ ኣሜሪካን ቬንዙዌላን ካብ ዕለት ናብ ዕለት እናኸረረው ዝመፀሉ ዘሎ እዋን ትራምፕ እውን ኣባላት CIA ኣብ ቬንዙዌላ ዋፊሩ ትእዛዝ ኣመሓላሊፉ። ኣሜሪካ ኣብ ዝሓለፈ ሰሙን ዋላ እኳ መርቱዕን ዝርዝርን ኣይተቕርብ ካብ ቬንዙዌላ ተበጊሶም ብጃላና ኣሜሪካ ዕፀፋ ርስክኡ ትረኸቡ እዮም ዝበለቶም ሓያሎ ሰባት ባሕርን ከለው ብደብዳብ ድሮን ቀቲላቶም እያ። እቲ ኣሜሪካ ዝፈጸሞ ተደብዳብ ካብ ሃገራት ትዞባ ቁናኔ ከስዕበላ እንከሎ ኢላታት እቲ ኣሜሪካ ዝፈጸሞ ተደብዳብ ጋውነቱ ሕቶ ምልክት እትዮም ኣለው። ኣሜሪካ ነቲ ኩሉ ትገብሮ ዘላ ነጥብታት ተራኺቦም ናይ መወዳእታ ዕላማ ንፕሬዚደንት ቬንዙዌላ ኒኮላስ ማዱሮ ካብ ስልጣን ንምእላይ ምዃኑ እውን ዝሕብር ሕብረት ኣውሮፓ ንዩክሬን ዝህቦ ደገፍ ክቕፅሎ ምዃኑ ኣፍሊጡ። ሎሚ ኣብ ብራዝል ዝተኣከቡ መራሕቲ ኣባላት ሃገራት ከም ዝበልዎ ንዝደስከለ ገንዘብ ሩስያ ንዩክሬን ንምሃብ ዝብል እማም እኳ እንተዘይተቐበሉ ዝመጽእ 2 ዓመት ዘድልያ ገንዘባዊ ደገፍ ክህዋ ምዃኖም ድማ ተስማዕሚዖም ኣለው። ኣስታት 122 ቢልዮን ዩሮ ዝግመት ገንዘብ ሩስያ ኣብ ቤልጅየም ተታሒዙ ከም ዘሎ ድማ ይፍለጥ። ዋና ጸሓፊ ኔቶ ማርክ ሩት ከምኡውን ቮሎዲሚር ዘለንስኪ ዝርከቦ መራሕቲ ኣውሮፓ ሎሚ ኣብ ለንደን ብምርኻብ ተዘራሪቦም ኣለው። ስምምዕ ምቁራጽ ተኹስ እስራኤልን ሓማስን ዝቆጻጸር ወታደራዊ ሓይሊ ክቋቋም ጀሚሩ። ብዙሓት ሃገራት ናብቲ ብኣሜሪካ ዝምራሕ ዓለማዊ ናይ ምርግጋእ ሓይሊ LACF ተባሂሉ ዝጽዋዕ ሓይሊ ክጽንበራ ርባት ምህላውን ይገልጻ ከም ዘለዋ ኣብ እስራኤል ዝርከብ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ተዛሪቡ። ዘሎ ቡድሆታት ብዘይግድስ ኣብ ቀረባ እዋን ርሑ ክጅምር ምዃኑ እውን እቲ ኣሜሪካዊ በዓል ስልጣን ገሊጹ ኣሎ። መራሕቲ ቻይናን ኣሜሪካን ድሕሪ ቁሩብ መዓልታት ክራኸቡ ምዃኖም ተገሊጹ። ዋይት ሃውስ ከም ዝበሎ ፕሬዚደንት ኣሜሪካ ዶናልድ ትራምፕን ቻይናዊ መዘንኡ ሺ ጂንፒንግን ጎኒ ጎኒ ኣብ ደቡብ ኮርያ ዝካየድ ዋዕላ መራሕቲ እስያ ተራኺቦም ብዛዕባ ቀረፅን ንግድን ክዛረቡ ትጽቢት ይግበር። ትራምፕ ናብ ስልጣን ድሕሪ ምምላሱ ንፈለማ እዋን እዮም ድማ ክራኸቡ። ንኣስታት 1 ዓመት ኣብ ኤርትራ ተኣሲሮም ጸንሑ 6 ባሕረኛታት ስሪላንካ ከም ዝተፈትሑ ተገሊጹ። ሚኒስተር ጉዳያት ወጻኢ ሚኒስተራት ስራሓት ወጻኢን ቱሪዝምን ከምኡ ከዓ ኤምባሲ ስሪላንካ ግብፂ ምስ ሰመዚ ኤርትራ ድሕሪ ዝገበርዎ ዘተን ምርድዳእን እቶም 6 ባሕረኛታት ስሪላንካ ከም ዝተፈትሑ ክፍለጥ ተኻኢሉ ኣሎ። እታ ኣብ ህንዳዊ ውቅያኖስ ትርከብ ሃገር ኣብ ኤርትራ ዲፕሎማስያዊ ቤት ጽሕፈት ስለ ዘይብላ ብመንገዲ ኣብ ግብፂ ዝርከብ ኣብያተ ቤት ጽሕፈት ኣቢላ እያ ነቶም ባሕረኛታት ንምፍታሕ ጻዕርታት ክተካይድ ጸኒሓ። እዞም ባሕረኛታት ብ7 ሕዳር 2024 ሰናብ ግዛታዊ ማያት ኤርትራ ጥሒሰን ብምእታው ብሓይሊ ባሕሪ ኤርትራ ተተሓዳ 3 መራኸቢ ዝነበሩ እዮም። እቶም ባሕረኛታት ትማሊ ናብ ሃገሮም ኣብ ዝተመለሱሉ ከዓ ሰመዚ ሚኒስትሪ ጉዳያት ወጻኢን ካልኦትን ኣብ ስሪላንካ ምዕርፎ ነፈርቲ ተቐቢሎምዎም። እተን ኣብ ዝሓለፈ ሕዳር 2024 ብሓይሊ ባሕሪ ኤርትራ ዝተተሓዳ 3 መራኽብ ባንዴራ ኣዘርባይጃን ዝሰቐላ CMS ፓህላቭን CMS ኤጊደን CMS 3 ዝተባህላ መራኽብ ብሓደ ኣገልግሎት ባሕሪ ካስፒያን ብዝተባህለ ዓለማዊ ትካል መጓዓዝያ ባሕሪ ዝመሓደራ እየን። እተን መራኽብ እንታይ ጽዒነን ምንባረን ካብ መንግስቲ ኣዘርባይጃን ይኹን ካብ መንግስቲ ኤርትራ ብውግዕ ዝተሓበረ ነገር የለን። መንግስቲ ኤርትራ ነቶም መራኸብ ዝነበሩ ነቶም መቐዲሞም ዝተፈትሑን 18 ባሕረኛታት ነዞም ናይ ሕዚ 6 ባሕረኛታትን ብድምር ኩሎም እቶም 24 ደኣ እምበር እተን መራኸብ ነጻ ከም ዘይፈኑ
ኬንያ ነቲ ካብ ኢትዮጵያውያን ኤርትራውያን ዝቀረበ ናይ ዕቋ ሕቶታት እቲ ብሓንቲ ክትምርምሮ ምዃና ብምሕባር ነቲ ኣብ ዝቀረባ ግዜ ኣብ ልዕሊ ካብዘን ሃገራት ዝመፁ ኣመልክት ዝተነበረ እግዳት ድማ ንፂራ ብመሰረት ዚኤስ ኣፍሪካ ዝተባሃለ ማዕከን ሓበሬታ ዘውፅኦ ፀብጻብ ኬንያ ካብ ወርሒ ሓምለ ጀሚራ እያ ካብ ኢትዮጵያን ኤርትራን ዝመፁ ሓተት ዕቋ ምቕባል ኣቋሪፃቶ ነዚ ስዒቡ ካብ ላዕለዋይ ቤት ፍርዲ ጥርዓ እንድሕር ምቕራቡ ኮሚሽነር ጉዳያት ስደተኛታት ኬንያ እቲ ዝቀረበ ክሲ ምላሽ ክህብ እንከሎ ናይ ሓቂ ሓተት ዕቋ ምምዝጋብ ክቅፅል ምዃኑ ንደቂ ኣንስትዮን ቆልዑን ስንክልና ዘለውን በሰላት ዘጋጠሞም ሰባት ድማ ፍሉይ ቆላሕታ ክግበረሎም ምዃኑ ገሊጹ ስርዓት ብልጽግና ልዕሊ ህዝብን መንግስትን ኤርትራ ዘለዎን ዕቀት ሕጂ እውን ቀፂልዎ ይርከበሎ ኣምባሳደር ዲና ሙፍቲ ናብ መራኸብታት ብምምጻእ ምስ ኤርትራ ዘለና ሽግራት ብኹናት ክንፈትሖ ይንደልን ኢና ምስ ኤርትራ ተፈጥዮ ዘሎ ሽግራት ኣብ ሓደ ጣውላ ኮፍ ኢልና ክንዛረብ እንደሊ ክብል ዝገለጸ ኮይኑ ኢትዮጵያ ምስ ህዝብን መንግስትን ኤርትራ ናብ ኩናት ክትኣቱ ሓሲባታ ይትፈልጥን ክብል ገሊጹ ኣሎ ምስ ክልቴን ሃገራት ቅርበት ዘለዎም ወገናት ነዘን ሃገራት ከሸማግሉ ተወግሶ ክወስዱ ኣለዎም እዚ ክሰርሕ እንተዘይክኢሉ ግና ኢትዮጵያ ንኤርትራ ናብ ቤት ፍርዲ ክትወስዳ እያ ክብል እዩ ኣምባሳደር ዲና ሙፍቲ ብዘይ ሕፍረት ክዛረብ ተዓዚዩና ንርከብ ዘለና ስርዓት ብልጽግና ክስካብ ክንዲ ዝኣመሰለ ደረጃት በፂሑ ዝርከብ ዘሎ ኮይኑ ስርዓት ብልጽግና ምስ ህዝብን መንግስትን ኤርትራ ክዛረብ የኹናት የድልን ዝብል ዘሎ እዚ ሓደ ካብቲ ከይሲ ተግባራት ክኸውን እንከሎ ነዚ ሓለፉ 2 ዓመታት ኣብ ልዕሊ ህዝብን መንግስትን ኤርትራ ዝተኻየደ ፍقራን ዕንደራን ንኹና ሸለል ብምባል እዩ ሕጂ ብኻልእ ኣጀንዳን ኣንፈትን ክፍትን ንዕዘቦ ዘለና ህዝብን መንግስትን ኤርትራ ምስ ሰበስልጣን ስርዓት ብልጽግና ብዓብዪ ከዓ ምስ ኢትዮጵያ ዝዛረብ ጉዳይ ስለ ዘይብሎም ምስቶም ከይስታት ዝኾኑ ሰበስልጣን ናይቲ ሃገር ኮፍ ኢልና ንዛረበሎ ትሕቲ ዝኾነ ይኹን ኩነታትን ባይታን ኣብነት የለን ሰበስልጣን ስርዓት ብልጽግና ድማ ነዚ ነገራት ጽቡቕ ገይሮም ይፈልጥዎ እዮም ኣብ መንጎ ሃገራት ዘሰሓሓብ ጉዳያት እንተደኣ ሃልዩ ኮፍ ኢሎም ክዛረቡ ድማ ይኽእሉ እዮም ኣብ መንጎ ኤርትራን ኢትዮጵያን ግን ዝኾነ ይኹን ዝተፈጠረ ዘሰሓሓብ ጉዳይ የለን እቲ ስርዓት ብልጽግና ዝዕውደን ዘጽልለን ዘሎ ጉዳይ ድማ እንታይ እንተዳኢልና ከዓ ስርዓት ብልጽግና ጦራት ክእቱ ዝኸረመ ኮይኑ ኣጽዋራት ክእቱ እንከሎ ድማ ድሮናት ኣለወና ንኣስመራ ቃዛ ክንገብራ ኢና ናብ ኣስመራ 5 መዓልቲ ክንኣቱ ኢና ብሽንትና ክንፀራረጎም ኢና ክብል ፀንሐ ኮይኑ መንግስቲ ኤርትራ ጦራት ክእቱ ክሪኦ እንከሎ ድማ ምስ መንግስቲ ኤርትራ ናብ ኩናት ዝእቱ የብልናን ክብል ክዛረብ ንዕዘቦ ኣለና ወዲ በሻሻ መትሕዝን መጨበጥን ዘይብሉ ህፃን ምዃኑ ድማ ኩሉ ሰብ ዝፈልጦ ሓቅታት እዩ ብተወሳኺ ድማ እቲ ወዲ በሻሻ ብቐትሪ ዝሓልሞ ተግባራት እዩ እዚ ከምዚ ኢለው ዘለሉ እዋን ድማ ብ21 ጥቅምቲ 2025 መስሐቅን መገረምን ነገራት ተገይሮም ይርከቡ ኣለው ኮርፖሬሽን ባቡር ኢትዮጵያ ምስ ወደባት ባፅዕን ዓሰብን ዘራኸባ 1.58 ቢልዮን ዶላር ወፃእታት ናይ ዝሓትት ሕልምን መንገዲ ባቡር ዕላው ገይረሎ እዚ ኮርፖሬሽን ነዚ ከምዚ ዓይነት መደብ ዘውፅአ ብ21 ጥቅምቲ 2025 ኮይኑ ኣብ ኣዲስ ኣበባ ሆቴል ስካይላይት ዝተኻየደ ሃገራዊ ዋዕላ ወፍርን ንግድን ምዃኑ እዩ ተገሊጹ ዘሎ ኣብቲ ዋዕላ ኮርፖሬሽን ባቡር ምድሪ ኢትዮጵያ ኣብቲ ዘውፅአ ሕልምን ካብ ኣዲስ ሰባት ተበገሳ ሰሜን ኢትዮጵያ ማለት ከም ክልላት ኣምሓራን ትግራይን ምስ ወደባት ዓሰብን ባፅዕን ዘራኽብ መንገዲ ባቡር ናይ ምህናፅ መደብ ከም ዘለዎ ክገልጽ እንከሎ ኣብቲ 21 ገጻት ዘለዎ ፀብጻቡ ከዓ ብጀካ ንወደባት ዓሰብን ባፅዕን ናይ ኤርትራ ንሰሜን ኢትዮጵያ እውን ምስ ናይ ጅቡቲ ወደብ ታጅራ ንምርኻብ ናይ መንገዲ ባቡር ንምህናፅ ሕልምን ከም ዘለዎ ይገሊጹ ዘሎ ብመሰረት ኮርፖሬሽን ኣውፂዎ ዘሎ ሕልምን ከዓ ሓደ ብመቐለ ኣቢሉ ዝሓልፍ 216 ኪሎ ሜትር ዝርጋሕ ናብቲ ናይ ኤርትራ ቀይሕ ባሕሪ ዝኣቱ መስመር ምዃኑ ክገልጽ እንከሎ እቲ ካልእ መስመር ድማ ካብ ሰሜን ኢትዮጵያ ማለት ካብ ክልላት ኣምሓራን ትግራይን ተወጊሱ ብክልል ዓፋር ገይሩ ናብ ጅቡትን ናብ ናይ ኤርትራ ወደብ ዓሰብ ዘምርሕ ምዃኑ እውን ገሊፅን ሓሊሙን ይርከበሎ እዚ ተሓንፂ ዘሎ መንገዲ ባቡር ክስራሕ እንድሕር ጀሚሩ 1.58 ቢልዮን ዶላር ዘውፅእ ከም ዝኸውን እቲ ኮርፖሬሽን ኣብ ፀብፃቡ ይገልጽ እቲ ኮርፖሬሽን ኣብ መደብ ንብታ ፀብፃውን ሕልሙን እዚ ሕጂ ከም ሕልምን ኣቕሪብዎ ዘሎ ናብ ወደባት ዓሰብን ባፅዕን ታጅራን ዝኣቱ መንገዲ ባቡር ኣካል ናይቲ መንግስቲ ኢትዮጵያ ኣብ ደገ ባሕሪ ንምብፃሕ ዝገብሮ ዘሎ ሰፊሕ ወፍሪ ምዃኑ እውን ገሊጹ ኣሎ ስርዓት ብልጽግና ናይ ቀትሪ ሕልሙ ገዲፉ ኣብ ህያው ዓለም ጥራሕ ክነብር ዝመረፀ ይመስል ኢትዮጵያ ዘለዎ ዋዕዳ ምኽፋል ሲናብ ዘለዎ ትሉ እዋን ድፍረትን ሕልምን ስርዓት ብልጽግና ኣብ ከምዚ ዓይነት ደረጃ በፅሑ ይርከበሎ ስርዓት ብልጽግና ሃገራት ክሽምግላን ኣለወን ዝብሎ ዘሎ ክሕፍሮ ጥራሕ እዩ ዘለዎ ዕድ ዓረብን ካልኦት ሃገራትን ንጉሆ እናደወሉ ምስ ኤርትራ ራኸቡና ክብሉ ኣብ ዘዋርሕ ድማ ጸኒሖም ኣለው ኣብ መስመር ባራንቶ አንቶሬ በሓደጋ መኪና ጉድኣት ወሪዱ ትማሊ 24 ጥቅምቲ መስመር ባራንቶ አንቶሬ ብዘጋጠመ ሓደጋ ምግምጣል ዓባይ ናይ ጽዕነት መኪና 8 ሰባት ክሞቱ እንከለዉ 13 ዜጋታት ድማ ኣካላዊ መጉድኣት ወሪድዎምን ኣብ ንብረት ድማ ከቢድ ዕንወት ስዒቡ እቲ ኣብ ሰዓታት ቅድሚ ቀትሪ ኣብ ከባቢ ሸኻት ሓደጋ ዘጋጠመ መኪና ኣብ ባራንቶ ተወጊሳ ናብ አንቶሬ ትጓዓዝ ከም ዝነበረት ወኪል ኢሬና ሓቢሩ እቲ ሓደጋ ካብ ባራንቶ 12 ኪሎ ሜትር ርሒቕ ኣብ ዝርከብ ቦታ ከም ዘጋጠመ ዝሓበረ ፖሊስ ትራፊክ ዘዋጋሽ ባርካ ሓላፊ ምርመራ ሓደጋ ኣቶ ኢሳያስ
ብርሃነ መርሓ መኪና ናይታ ከቢድ ጽዕነት ዝነበራ መኪና ብሓደገኛ ኣገባብ ይመርሓ ከም ዝነበረ ዝንተረኸበ ኣንፈታዊ ሓበሬታ የርድእ። ኣብ መወዳእታዊ መስመር በዝሒ ሓደጋታት ስለ ዘጋጥም መራሕቲ መኻይን ጥንቃቐታት ክገብሩ ውሕስነት ብዘለዎ ኣገባብ ክመርሑ ሕግታት ትራፊክ ከኽብሩ ከምኡ እውን ጥዕና መኻይኖም ከረጋግጹን ሸለልትነት ከውግዱን ድማ ተሓሳሲቡ። ብኻልእ ዜናና ድማ ኤርትራ ካብ ፖሊዮ ነፃ ምዃና ውድብ ጥዕና ዓለም ገሊጹ ይርከብ ኣሎ። ውድብ ጥዕና ዓለም ኣብ ገጻት ትዊተር ወይ ድማ ኤክስ ኣስፊርዎ ዝርከብ ዘሎ መሰረት ውድብ ጥዕና ዓለም ምስ መንግስቲ ኤርትራ ብምትሕብባር ጽቡቕ ውፅኢት ከም ዘመዝገበን መንግስቲ ኤርትራ ፖሊዮ ምጥፋእ ዝገበሮ ቡርክቶ ዝነኣድን ኣብነታዊ ስራሕ ከም ተሰርሐን ድማ ገሊጹ። ብተወሳኺ ድማ ልዕሊ ዝኾነ እዋን መንግስቲ ኤርትራ ፖሊዮ ንምጥፋእ ዓበይቲ ስራሕቲ ከም ተሰርሐ ድማ ይገልጽ። ላዕለዋይ ሓላፊ ጸጥታ ብልጽግናዊ ሸዋራዊት ተቐቲሉ። ምምሕዳር ሸዋራዊት ሓላፊ ጸጥታ ዝነበረ ምስ ዓጀብቱ ብፋኖ ስጉምቲ ከም ተወሰዶም ድማ ተገሊጹ ኣሎ።